كاب استوديو زينا RTV عزو سلام تقبل زخبركم تعزبتنا كم تمسين لو مقرام عصوت وحمش طر 2020 كرتن ساعة 9 سلالو زينا مسنادون فيلم مالونا بصوم صنح زينا زغربن ميكال حدقو فلما كن بقنط وتاتو فيلم لومي بستقبر مرمرات اساسا حرن زيكاتات بكورونا فيروس من كافون كرغاغصن كل 59 دما حاويهم تفانيهم هاجراوي تكال حرشاو مرمر حلحله نتفتات 2020 حرم بمقمقام ابما مسرح 2020 كرتن زتيو ابي زوبادو باب محيال نتفتات سبورتن ባህልን ውጽኢታው ስራሕ تعم ابزيناتات وصاي قطبا ውድብ ምዕራብ አፍሪካ ብልዕሊ ማሊ ንዘጽድቆ ገዳ ዝቃወም ሰላማዊ ሰልፊ ተኻይዱ ኣብ ማዓሙቕ ማያዊ ደሴታዊት ሃገር ቶንጋ ሓደጋ እሳተ ጎመራ ተኸሲቱ ኣብ ፓራጓይ ዝተኸስተ ባሩዕ ሞሮር ኣብ ልዕሊ ኣከባብን እንስሳታትን ከቢድ ክሳራ ከም ዘውረደ ተገሊጹ ዝርዝር ዜና ፈለማ ሓበሬታ ካብ ይሰጥዕና ሎሚ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 31 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም ድማ ሓደ ካብ መወሸቢ ማእከል 30 ድማ ካብ መመርመር ማእከላት ኮይኖም ኣድራሾም ኣኽርያ ገጀረት ጎዳይፍ 4 ስመራ ሰንበል ኣባሻውል ሰኒታ ገዛባንዳ ዓዲ ጎንበሎ እምባዶርሆ ከረን ገልዓሎ ነፋሲት መንደፈራ ዓዲ ቀይሕ ሊባንን ተሰነይኖም እዚ ከምዚ ኢሉ ኮሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ፀንሑ 59 ዜጋታት ሓውዮም ክፋነውን ከለዉ ወዲ 78 ዓመት ካብ ዞባ ማእከል ድማ ብሞት ተፈሊሎም በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 8876 በፂሕሎ 8255 ካብዚኦም ሓዮም ዝተፋኑ 86 ብሞት ዝተፈለዩ 535 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 15 ጥሪ 2022 ናብ ካል ዜና ምስሰገሩም ሃገራዊ ትካል ሕርሻዊ ምርምር ሓልሓለ ኣብ ዝሓልፈ ዓመት ንዘሰላሰሎ ምርምራዊ ንጥፈታት ድሕሪ ምግምጋም ኣብ ውጥን ስራሕ 2022 ዘትዩ ካብ ህዝባዊ ርክባት ሚኒስትሪ ሕርሻን ዝበፅሓና ትሕዝቶ ኣርሴማ ኣስመሮም ከተቕርበያ ሃገራዊ ትካል ሕርሻዊ ምርምር ሓልሓለ ብ10 ጥሪ ኣብ ዘቃንዖ ዓመታዊ ኣኼባ ኣብ 2021 ዝተኻየደ ምርምራዊ ንጥፈታት ብምግምጋም ኣብ እማመ ስራሕ 2022 ዘትዮም ኣብታ ኣኼባ ዝቐረበ ጸብጻባት ሚኒስትሪ ሕርሻ ብመንገዲ ሃገራዊ ትካል ሕርሻዊ ምርምር ኣቢሉ ምሩጻት ዓሌታት ኣዝርእቲ ካብ ደገ ብምምጻእ ናይ ፈተነ ስራሓት ከካይድ ከምኡውን ኣፍራይነቶምን ውሕስነቶምን ዝተረጋገጸ ዘራእቲ ብምብዛሕ ብመንገዲ ክፍሊ ሕርሻዊ ኤክስቴንሽን ክዕድል ምጽንሑ ኣነጺሮም ሓምላይ ምግቢ እንስሳ ብዓይነትን መጠንን ንምልማዕ ብዝተኻየደ ስራሕ እውን ሉፒን ዝበሃል ካብ ምዕራብ ኣውስትራልያ ዝመጸ ዘርኢ ምግቢ እንስሳ ተባዚሑ ከም እተዓደለ ኣብ ናይ ዘይቲ ኣድሪ ዘተኮረ ምርምራዊ ንጥፈታት ድማ ኣተባባዒ ምንባሩ በሪሂዮም ብዘይካዚ 92 ቅምሶታት ዘርኢ ናይ ምብቃል ተኽእልኡን ጽሬቱን ኣብ ላቦራቶሪ ክፍተን እንከሎ ካብ ኩሉ ዞባታት ሃገርና ዝተኣከበ 36 ቅምሶታት ሓመድ 18 ቅምሶታት ማይ ከምኡውን 18 ቅምሶታት ፈሳስን ድሩቕን ባህርያዊ ድኹዕ ድማ ከም ተመርመረ ኣብቲ ገምጋም ተገሊጹ ኣብ ሃብቲ እንስሳ ድማ ኣብ ምርባሕ ንህብን መፍረ ማዓርን ዘተኮረ ምርምራዊ ስራሕ ከም ተጀመረ ንመግቢ እንስሳ ዝውዕል ልዕሊ 162 ኪሎግራም ዘርኢ ከም ተባዝሐ ፕሮጀክት ኣመጋግባን ምሕደራን ከብቲ ብምምሕያሽ ድማ መጠን ዝፈርጥ ጸባ ክብ ንምባል ይስራሕ ከም ዘሎ ተነጺሮም بمنجد تيشو كالتشر نزكاير زلو نتفتات بزملكات مبزح دنش بانانان تمرن طبق قسقاسي ركم زلو ابز عمت زي بفولي بلمعة تمرن موداب سلطانان حارستوتن كيلاتاتن عبعوت كم التمزقبة تقليتهم اتتصبصب موداتا ام نقطاتات اوردت ጎልጅ አክለላት ሻምቡቆን ካልኦትን ዝካየድ ዘሎ ምርምራዊ ንጥፈታት ብጽቡቕ ይሰላሰል ከም ዘሎ ኣብ አክለላት ዝተዋረደ ክሳብ 75000 ፈልሲታት ክዳለወሉ ዝኽእል መደበር ፈልሲ ነቲ ዕዮ ድፊት ዝፈጥር ምዃኑ ኣነጺሩ ኣብ ዞባ ደቡብ ኣብ ዝሓለፈ ዓመት ኣብ ምሕያል ንጥፈታት ስፖርትን ባህልን ውጽኢታዊ ስራሕ ከም ተዓመ ብ12 ጥራብ ከተማ መንደፈራ ዝተኻየደ ግምጋም ተገሊጹ ዋና ዳይሬክተር ክፍሊ ባህልን ስፖርትን አቶ አብርሃም ዮሐንስ ኣብ ዘቕረቦ ጸብጻብ ባህላዊ ንጥፈታት ንምሕያል ቅድሚ 2 ዓመት ምስኪላታትን መሻርክቲ ትካላትን ብምዝታይ ዝተነድፈ ስትራቴጂካዊ ውጥን 5 ዓመት ብሰንኪ ስጋት ለበዳ ኮሮና ቫይረስ እኳ ተተሰናኸለ ኣብ መስናዕትን ስልጠናን ከምኡውን ሃገራውያን በዓላት ኣብ ምምዕራክ ብምድሃብ
ዝተሰላሰለ ዕማም ዝምስገን ምዃኑ ኣነፂሮም ብዝተኻየዱ ስራሓት ምስ ረቂቕ ባህላዊ ውርሻታትን ጥንታዊ ኣሰራትን ቅርስታትን ዝተኣሳሰረ መጽናዕታዊ ጽሑፋት ክዳሎን ከሎ ኣብ ምሕደራን መሪሕነትን ከምኡውን ኣብ ኣገባብ ኣጸናንዓ ጥንታዊ ህንጻታትን ባህላዊ ውርሻታትን ዘድሃበ ስልጠና ከም ተዋህበ እውን ኣብሪሁ ንመደባት ስራሕ ናይዚ ዓመት ብዝምልከት ድማ ኣቶ ኣብርሃም ምሕያር ስልጠናታት ትልሂት መሳርሒታት ሙዚቃ ምቑቃም ያታውን ዘመናውን ጉጅለታት ባህሊ ከምኡውን ምሕያል መጽናዕትን ዕቃበ ባህላዊ ውርሻታት ካብቶም ቀንዲ ምዃኖም ብምሕባር ምቑቃም ዞባዊ ቤተ መዘክር ክውን ንምግባር እውን ጻዕርታት ይካየድ ከም ዘሎ ገሊጾም ንስፖርታዊ ንጥፈታት ብዝምልከት ሓላፊ ጨንፈር ኮሚሽን ስፖርት መምህር ሃይለ ማርያም ገብረ መድህን ኣብ ዘቕረቦ ጸብጻብ ስፖርታዊ ንጥፈታት ኮማዊ ሰረት ሒዙ ንኽምዕብል በብኑ ዞብኡ ዝተተግበረ መደባት ዝተባብዑ ውፅኢት ከም ተረኽቦ ብምጥቃስ ከም ውፅኢቱ ብርክት ዝበሉ ዓቕሚ ዘለዎም ስፖርታውያን ኣብ ኩሉ ዓውድታት ክቀላቐሉ ጀሚሮም ምህላዎም ኣብሪሁም ብቕዓት ስፖርታውያን ንምፍራይ ውርፁፅ ምሕደራዊ ኣሰራርሓ ምትእትታው ኣገዳሲ ስለ ዝኾነ ኮሚሽን ስፖርት ዓቕሚ ኣባላቱ ክብ ንምባል ስልጠና ምሕደራ ስፖርት ከም ዝወደበ ዝሓብር መምህር ሃይለ ማርያም ፌደሬሽናት ንኹሉ ዘጋጥመን ሕፅረታት ሰጊረን ዕውት ናይ ውድድር ንጥፈታት ምክያደን ሞጊሶም ተሳትፎ ደቂ ኣንስትዮ ኣብ ኩሉ ዓውድታት ስፖርት ካብ ዓመት ናብ ዓመት እናዓበየ ምምፅኡ ዘተባብዕ ምዃኑ ብምግላጽ ድማ እተን እኹል ትሕተ ቅርጺ ስፖርት ዘይብለኑ ዞባታት ኣብቲ ብዙሕ ወጻኢታትን ጠለባትን ዘይሓትት ዓውድታት ኣተኪረን ክሰርሓ ኣተሓሳሲቦም ኣብ መወዳእታ ቦምበር ባይቶ ዞባ ደቡብ መምህር ወልዳይ ገብረ ዘስምዖ ቃል መንስያት በኣካልን ኣእምሮን ንኽኽስከሱ ኣብ ዝካየዱ መደባት ትራንስፖርታውን ባህላዊ ንጥፈታት ኣገዳሲ ምዃኑ ብምግላጽ ህዝቢ ዝገብሮ ደገፋት ንምሕያል ባይቶ ከም ዝጽዕር ኣረጋጊጹ ኣብ ንኡ ዞባ ሓጋዝ ኣብ 2021 ብዕዙ ዝተሳትፎ ከም ዝተተግበረ ልምዓታዊ መደባት ብሓፈሻ ንጥፈታት ምዕቃብ ሓመድን ማይን ድማ ብፍላይ ኣድማዕ ውፅኢት ከም ተረኽቦ ተገሊጾም ሓላፊ ምክታል ምምሕዳራት ከባቢ ኣቶ ናስር ዑመር ኣብ ዘቕረቦ ጸብጻብ 15 ምምሕዳራት ከባቢ ልዕሊ 63 ኪሎ ሜትር ዛላታትን 1240 ሜትር ኪብ ከትርታትን ከም ተሰርሐ ከምኡውን ብርክት ዝበለ ፈልስታት ከም ተተኸለ ሓቢሩ ብሰንኪ ትሑት ዓቐን ዝናብ ግራውቲ ብግቡእ ዘይምድኳዕ ኣብ እዋኑ ዘይምዝራእ ትራክተራት ክትጽበ ወቕቲ ክራማት ምሕላፍ ከምኡውን እኹላት ትራክተራት ብዘይምንባረን እቶት ትሕቲ ትጽቢት ምዃኑ ክግለጽ እንከሎ መነባብሮ ሓረስቶት ንምምሕያሽ ልዕሊ 10,000 ጨቓዩት ከም ተዓደለ ከምኡውን ናሳት 100,000 ጥሪት ግቡእ ክታበት ከም ተዋህበ በሪሁም ንኣገልግሎት ትምህርቲ ብዝምልከት ናይ መባእታ ቤተ ትምህርቲ ባዶብን ሺተልን ናብ ማእከላይ ደረጃ ከም ተሰጋገራ መነባብሮ ዜጋታት ንምምሕያሽ ድማ ብመደብ ውህለላ ንኡስ ልቓሕን ን1657 ነበርቲ 3.4 ሚልዮን ናቕፋ ልቓሕ ከም ተኸፋፈለ ተገሊጾም ኣካይዲ ስራሕ ምምሕዳር ንዞባ ሓጋዝ ኣቶ ተኽለ ሃይማኖት ሙሳኤል ቦገኑ ንዝነበረ ብልጫታትን ድኽመታትን ድሕሪ ምዝርዛር ሚኒስትሪ ዕዮን ማሕበራዊ ድሕነትን ንሱሳ ኣለይቲ ዘኽታማት ስድራ ስዋኣትን ጽጉማትን ከም ዘጣየሰ ልዕሊ 3.3 ሚልዮን ናቕፋ ደበስ ንስድራ ስዋኣት ከም ተኸፍለ ን150 ጽጉማት ተማሃሮ ድማ ናይ ናውቲ ትምህርቲ ሓገዛት ከም እተገብረ ሓቢሩ ተሳተፍቲ ኣብ ዘቕረበ ጸብጻብ ብዕምቀት ድሕሪ ምዝታይ መደባት 2022 ምዕዋት ኣበርክቶም ከም ዘዕዝዙ ኣረጋጊጾም ኣብ ንኡ ዞባ ኣቑርደት ኣብ ዝሓለፈ 11 ዓመታት 22.8 ሚልዮን ናቕፋ ደበስን ስድራ ስዋኣት ከም ተኸፍለ ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ግርማይ ገብረትንሳኤ ሓቢሮም ኣብቲ ንኡ ዞባ 14,525 ተደበስቲ ከም ዘለውን ወርሓዊ 500 ናቕፋ ከም ዝኽፈሎምን ዝገለጸ ኣቶ ግርማይ ኣብ ወጻኢ ዝነብሩ ወገናት ብዝኣተዎ መብፅዓ መሰረት ዝልእኽዎ ገንዘባዊ ደገፉን ንዝምልከተን ስድራ ቤታት ከም ዝኽፈል ኣብሪሁም ዝኸበርኩም ተዓዘብቲ ዝስዕብ ሃገራዊ ዜናታት እዩ ድሕሪ ዝሓፃር መሰጋገሪት ክምለሰኩም እየ ዜናው መሰናዶ ኤርቲቪ ናቅፅለይ ክብራ ተዓዘብቲ ስለምክታልኩም ኣዝየ መስግን ዜና ውፃኢ ኣብ ማሊ ቁጠባዊ ውድብ ምዕራብ ኣፍሪቃ ማለት እዩ ኤኮዋስ ኣብ ልዕሊ እቲ ሃገር ንዘፅደቆ እገዳ ዝቃወም ሰፊሕ ሰላማዊ ሰልፊ ተኻይዱ ትማል 14 ጥሪ ኣሽሓት ዜጋታት ማሊ ኣብ ጎደናታት ርእሰ ከተማኦም ባማኮ ብምውፃእ
እቲ ገዳ ንጸጥታውን ማሕበራውን ጸገማት ሃገሮም ዘጋድድ ምዃኑ ብምጥቃስ ክለዓል ጸዊዖም ዞባው ውድብ ኤኮዋስ ኣብ ማሊ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ዝመጽእ ወርሒ ለካቲት ምርጫ ከካይድ ንዝኣተወ መብጽዓ ከም ዝጠለበ ብምውቃስ ኣብ ልዕሊኡ እገዳ ከም ዝወሰነ ይዝከር እቲ እገዳ ኣባል ሃገራት ናይቲ ዞባ ውድብ ምስ ማሊ ዘራኽብን ናይ መሬትን ኣየርን ዶባትን ክዓጽዋ ዝእዝዝ ከምኡውን ኣብ ባንክታት ናይቲ ውድብ ዝርከብ ንዋይ ዘደስክል ብምዃኑ ንጸጋማት ማሊ መሊሱ ከም ዘጋድድ እዩ ዝሕበር ቻይናን ሩስያን እቲ እገዳ ካብ ባይቶ ጸጥታ ሕብራት ሃገራት ደገፍ ከይረክብ ዘለወን ናይ ቀውፊ መሰል ከም ተቃውሞ ዝፍለጥ እዩ ኤኮዋስ ኣብ ልዕሊ ማሊ ገዳ ከጽድቕ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ ትማል 15 ጥርያ ብመዓሞቕ ማያት ደሴታዊት ሃገር ቶንጋ ድሕሪ ዝተኸስተ ሓርጋ እሳተ ገሞራ ኣብ ሓያሎ ደሴታውያን ሃገራት ፓሲፊክ ናይ ሱናሚ መጠንቀቕታ ተመሓላሊፉ በዚ መሰረት ኣብ ሳሞዋ ፊጂ ኒውዚላንድ ከምኡውን ኣብ ብርክት ዝበላ ደሴታት ኣውስትራልያ ናይ ሓደጋ መጠንቀቕታ ተመሓላሊፉ ኣሎ ኣብ ርሑቕ ከባቢታት ደሴታዊት ሃገር ቶንጋ ንኡስ ሓደጋ ሱናሚ ከም ተኸስተ ዝጠቕሱ ኪላታት ስነ ምድሪ ኣብቲ ዞባ ሓያል ሱናሚ ከይስዕብዮም ስግኣቶም ገሊጾም ዘለዉ ኩሉ መድያዊ ክሳራታት ናይቲ ሓደጋ ንምንካይ ኣብ ደሴታውያን ሃገራት ፓሲፊክ ልዑል ናይ ምክትታል ንጥፈታት ይካየድ ከም ዘሎ ተፈሊጡ ኣብ ዝሓለፈ ሳልስቲ ኣብ ደቡባዊ ክፋል ፓራጓይ ዝተኸስተ ሓደጋ ባርዕ መሮር ኣብ ልዕሊ ኣከባብን እንስሳታትን ከቢድ ክሳራ ከም ዝወረደ ተገሊጾም ብሰንኪ ዛጊድ ጠንቁ ዘይተነጸረ ባርዕ ልዕሊ 10,000 ሄክታር ጫካታት ክህመኽ እንከሎ ብማይ ዝቑጸሩ እንስሳታት ድማ ከም ዝሞቱ ተሓቢሮም ብዘይካዚ በቲ ሓደጋ ብሰፊሕ ናይ ሕርሻ መሬት ተዘርዩ ዝነበረ ቡቕሊ ከም ተቓጸለ ክፍለጥ ተኻይሉ ኣሎ መንግስቲ ፓራጓይ ኣብቲ ከባቢ ህፁፅ ናይ እዋን ሓደጋ ድንጋገ ኣውጅ ኣሎ ክሊማዊ ነውጢ ዝጠንቁ ሓደጋታት ባርዕ በብእዋኑ ናዛየደ ይመጽእ ከም ዘሎ ጸብጻባት ይሕብሩ ኣብ ዝሓለፈ መዓልታት ኣብ ሰፊሕ ክፋል ዞባ ደቡባዊ ኣሜሪካ ሓድሽ ክብረ ወሰን ዝሓዘ ልዑል መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም ብመሰረቶም ጸብጻባት ኣብ ኣርጀንቲና ኡራጓይ ብራዚል ፓራጓይን መጠን ዋዒ ልዕሊ 40 ዲግሪ ሴንቲግሬድ ከም ዝበጽሐ ተፈሊጡ እዚ ክስተት እዚ ኣብ ታሪኽተን ሃገራት ኣቐዲሙ ካብ ዝተመዝገበ ተመሳሳሊ ኩነታት ኣየር እቲ ዝለዓለ ከም ዝኾነዮም እቶም ጸብጻባት ብተወሳኺ ዘረዱ ካብ ዝመጽእ ሰሙን ናብቲ ዞባ ክወቅዕ ከም ዝኽእል ተገሚቱ ዘሎ ዝናብ ነቲ ዋዒ ብመጠኑ ከዝሕሎ ከም ዝኽእል ይሕበር ኣብ ዝሓለፈ ቀረባ መዓልታት ኣብ ኣውስትራልያ ልዕሊ 50 ዲግሪ ሴንቲግሬድ ዝበጽሕ መጠን ዋዒ ከም ተመዝገበ ኣይርስዕን ብደረጃ ዓለም ዓመት 2021 መበል ሻርሸይቲ ዝዋዓት ዓመት ምንባራ ጸብጻባት ሜትሮሎጂ ኣቐዲሞም ምሕባሮም ይዝከር ክሊማዊ ነውጢ ዘስዓቦ ክቱር ዋዒ በብእዋኑ እናወሰኸ ይመጽእ ከም ዘሎ ዝጠቐሱ ኪላታት ንምግትኡ ዕቱብ ስጉምቲ ክውሰድ ከዘኻኽሩ ጸኒሖም ኣለዉ ቻይናን ዑማንን ኣብ ምምዕባል ዝተፈላለየ ጽላታት ዘተኮረ ስምምዓት ከቲመን እተን ስምምዓት ሚኒስተራት ጉዳያት ወጻኢ ክልቲአን ሃገራት ትማል 14 ጥሪ ኣብ ቻይና ኣብ ዘካየድዎ ርክብ እዩ ተኸቲሙ ብመሰረቲ ስምምዓት ቻይናን ዑማንን ኣብ ምምዕባል ንግዲ ቴክኖሎጂ ብሓፈሻ ምትካል መስመራት ሓምሻይ ወለዶ ማለት 5G ድማ ብፍላይ ብሓባር ክሰርሓ ምዃነን ተፈሊጡ ኣሎ ብዘይካዚ ክልቲአን ሃገራት ኣብ ምድንፋዕ ዕዳጋ ብዘይካዚ ክልቲአን ሃገራት ኣብ ምድንፋዕ ደና ጋዝን ነዳድን ከምኡውን ኣብ ምምዕባል ጸዓት ክትሓጋገዛ ምዃነን ኣብ ትርክብ ኣፍሊጠን ቻይናን ዑማንን ኣብ ምግታ ለበዳ ኮሮና ቫይረስ ዘካየዶ ምትሕብባር ክሕይልኦ ከም ዝኾና እውን ሚኒስተራት ጉዳያት ወጻኢ ክልቲአን ሃገራት ሓቢሮም ኣለዉ ቻይና ብምምዕባል ቁጠባውን ዲፕሎማስያውን ዝንድናታት ጽቡቕ ገስጋስ ተመዝግብ ከም ዘላ ጸብጻባት ይረዱ ናይ መወዳእታ ዜና ወታደራዊ ዓቕማ ንምድፋዕ ትሰርሕ ከም ዘላ ትግለጽ ሰሜን ኮርያ ሎም 15 ጥሪ ናይ ሓፂር ርሕቀት ባላስቲክ ሚሳይል ከም ዝፈተነት ገሊጻ እቲ ፈተና ኣካል ናይቲ ተካይዶ ዘላ ወታደራዊ ልምምድ ምዃኑ ሰሜን ኮርያ ሓቢራ ዘላ
እታ ሃገር ነዚ ናይ ሎሚ ደሚርካ ኣብዛ ሒዝንያ ዘለና ዓመት ጥራይ 3 ግዜ ፈተነታት ባላስቲክ ሚሳይል ከም ዘካየደት ጸብጻባት ይሕብሩ ክልተ ካብቲ ሚሳይላት 5,000 ፍጥነት ድምጺ ዝውንጨፍ ምዃኑ እቶም ጸብጻባት ብተወሳኺ የረዱ ኣሜሪካ ምስቲ ፈተነታት ብምትእሳር ኣብ ልዕሊ ዝተወሰኑ ሰሜን ኮርያውያን እገዳ እኳ እንተወሰነት እዚ ተወሳኺ ፈተነታት ካብ ምክያድ ከምዚ ዓገታ እያ ሰሜን ኮርያ ገልጻ ዘላ ዜና መሰናዶ ንምዛማር ዜና ክደግመልኩም ሎሚ ብዝተገብረ ምርመራታት 31 ዜጋታት ብኮሮና ቫይረስ ምልካፎም ክረጋገጽን ኩሉ 59 ድማ ሓዊዮም ተፋንዮም ሃገራዊ ትካል ሕርሻዊ ምርምር ሓልሓለ ንጥፈታት 2021 ብምግምጋም ኣብ እማም መስራሕ 2022 ሰትዩ ኣብ ዞባ ደቡብ ኣብ ምሕያል ንጥፈታት ስፖርትን ባህልን ውፅኢታዊ ስራሕ ተዓሚሙ ኣብ ዜናታት ወጻኢ ቁጠባዊ ውድብ ምዕራብ ኣፍሪቃ ኣብ ልዕሊ ማልን ዘጽድቆ እገዳ ዝቃወም ሰላማዊ ሰልፊ ተኻይዱ ኣብ ማዕሙቕ ማያት ደሴታዊት ሃገር ቶንጋ ሓደጋ እሳተ ገሞራ ተኸሲቱ ኣብ ፓራጓይ ዝተኸስተ ባርዕ ሞሮር ኣብ ልዕሊ ኣከባብን እንስሳታትን ከቢድ ክሳራ ከም ዝወረደ ተገሊጹ ዝኸበርኩም ተዓዘብቲ ነዚ ምሽት ዝተዳለወ ዜና መሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ቴክ ኢንሳይት ኤርትራ ስዒባ ተቕርብ መደብያ ብወገኔ ግን ሰላም